እዚ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 26 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ደቡባዊ ቀይሕ ባሕሪ ብሉጽ ውጽኢት ንዘመዝገቡ ተምሃሮ መተባብዒ ሽልማት ተዓዲሉ። ኣብ ዞባ ዓንሰባ ኣፍልጦ ተምሃሮ ኣብ ዕቃበ ተፈጥሮኣዊ ጸጋታት ንምዕባይ ዝሕግዝ ኣስተምህሮ ተዋሂቡ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገስጋስ ንጥፈታት ስርሑ ገምጊሙ። ሩስያ ኣብ ባሕሪ ባልቲክን ኣርክቲካዊ ውቅያኖስን ሰፊሕ ልምምድ ሓይሊ ባሕሪ ተካይድ ኣላ። ኣብ መንጎ ታይላንድን ካምቦድያን ዝተወልዐ ዶባዊ ምስሕሓብ ዝጠንቁ ግጭት ናብ ቅሉዕ ውግእ ከየምርሕ ተሰጊኡ። ኤውሮጳዊ ሕብረት 93 ቢልዮን ዩሮ ኣብ ልዕሊ ዝዋግኡ እታው ፍርያት ኣሜሪካ ወሰኽ ቀረጽ ክገብር ምዃኑ ሓቢሩ። ዝርዝር ዜና። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ደቡባዊ ቀይሕ ባሕሪ ምስ ምምሕዳር ዞባ ተወሃሂዱ ኣብ ሃገራዊ መልቀቒ ፈተና ካልኣይ ደረጃ ዓመተ ትምህርቲ 2024-2025 ናይ ዲግሪን ዲፕሎማን ነጥቢ ንዘምጽኡ 62 ተምሃሮ ኣተባቢዑ። እቲ ብ24 ሓምለ ኣብ ዓሰብ ዝተገብረ ምትብባዕ ገንዘብን ወረቐት ምስክርን ዘጠቓለለ ምዃኑ ወኪል ኤሪና ሓቢሩ። ኣብቲ ኣጋጣሚ ሓላፊ ጨንፈር ሃማመተአ ኣቶ ዑስማን ዓብዱልቃድር ኣብ ዘስምዖ ቃል፣ ኣካዳሚያዊ ብቕዓት ተምሃሮ ክብ ንምባል ማሕበር ብፍላይ ኣብ ማእከላይን ካልኣይን ደረጃ ሓገዝቲ መደባት ከም ዘካይድ ብምጥቃስ፣ እዚ ሎሚ ዓመት ንፈለማ ግዜ ዝወሃብ ዘሎ መተባብዒ ኣካል ናቱ ከም ዝኾነ ገሊጹ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሓፈሻዊ ትምህርቲ መምህር ኸሊል ዑስማን ብወገኑ፣ ሃማመተአ ንዘካየዶ ንጥፈታት ብምምጓስ ብዝሓየለ ክቕጽልን ኣበርክቶ ካልኦት ኣካላት ክሕወሶን ተላብዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ኣብ ሃገራዊ መርመራ ብሉጽ ነጥቢ ንዘመዝገቡ ምትብባዕ ቅዱስ ቅንኢ ዘሕድርን ንዝበረኸ ዓወት ድርኺት ዝፈጥርን ስለ ዝኾነ ብዕቱብ ክስራሓሉ ኣዘኻኺሩ። ብደረጃ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መልቀቒ ፈተና ዓመተ ትምህርቲ 2024-2025 ካብ ዝተሳተፉ ተምሃሮ ኣስታት 19 ሚእታዊት ናይ ዲግሪን ዲፕሎማን ነጥቢ ከም ዘምጽኡ እቲ ዝተረኽበ ሓበሬታ ኣነጺሩ። ጨንፈር ሃማመተአ ዞባ ደቡባዊ ቀይሕ ባሕሪ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ነጥቢ ንዘመዝገቡ ፊዕማ ዝተሰምየ ዞባዊ ሽልማት ከም ዝዕድል ዝፍለጥ እዩ። ኣፍልጦ ተምሃሮ ኣብ ዕቃበ ተፈጥሮኣዊ ጸጋታት ንምዕባይ ዝሕግዝ ኣስተምህሮ ዝሓለፈ ሓሙስን ዓርብን ኣብ ዞባ ዓንሰባ ተዋሂቡ። ወኪል ኤሪና ቤትኤል ሰሎሙን ዘዳለወቶ ጸብጻብ ኣሎ፣ እልልታ ሃብተማርያም ክተቕርቦ እያ። ኣብ ዞባ ዓንሰባ ንኡስ ዞባታት ዒላ በርዕድ፣ ዓዲ ተከሌዛንን ከረንን ሓጋዝን ዝነጥፉ ዘለዉ ተሳተፍቲ ወፍሪ ተምሃሮ ንልምዓት፣ ኣፍልጦኦም ኣብ ዕቀባ ሃብቲ ገረብን እንስሳ ዘገዳምን ንምብራኽ ዝሕግዝ ኣስተምህሮ ብ24ን 25ን ሓምለ ተዋሂቡ። እቲ ኣስተምህሮ ነቲ ብደረጃ ሃገር ዝሰላሰል ዘሎ ንጥፈታት ዕቃበ ኣከባቢ ንምዕዋት ዝዓለመ ምዃኑ ዝጠቐሰ ወኪል በዓል ስልጣንን ኣግራብን እንስሳ ዘገዳምን ኣቶ ከሰተ ተስፋጽዮን፣ ብሰንኪ ክሊማዊ ለውጢ ዝኽሰት ዘሎ ጸገማት ብሓፈሻ፣ ምብራስ ኣግራብን ምምዝባል ስነ ህይወታዊ ብዙሕነትን ንምብዳህ ድማ ብፍላይ ኣፍልጦ መንእሰያትን ተምሃሮን ክብ ምባል ወሳኒ ከም ዝኾነ ኣነጺሩ። ንጠንቅታት ብርሰት ኣግራብ ኣመልኪቱ ኣቶ ከሰተ፣ ምቑራጽ ጫካታት ንሕርሻዊ መዓላ፣ ምቑራጽ ኣግራብ ንዘቤታዊ ሃልክን ካልእን ከም ዘጠቓልል ብምግላጽ፣ ነዚ ንምግታእ ሓያል ቁጽጽራዊ ስራሓትን መደባት ምግራብን ብሰፊሑ ይስርሓሉ ከም ዘሎ ኣረዲኡ። ምምዝባል ክሊማ፣ ምንቁልቋል ሕርሻዊ እቶትን ዓይኒ ማያትን፣ ከምኡውን ፍግረ መሬትን ምንካይ ህይወታዊ ብዙሕነትን ሳዕቤናት ምብራስ ኣግራብ ምዃኖም ድሕሪ ምብራህ፣ ጥዑይ ኣከባቢ ንምፍጣር መደባት ምግራብ ልዑል ኣድህቦ ክወሃቦ፣ ተምሃሮ ድማ ገረብ ከይቁረጽ ክከታተሉን ኣብ ምትካል ፈልስታት ብዕቱብ ክዋስኡን ተማሕጺኑ። ኣብ መወዳእታ ኣቶ ከሰተ፣ ኣብዚ እዋን እዚ ብደረጃ ዓለም ብሰንኪ ምቅይያር ክሊማ ፍርያምነት ሕርሻ ክንኪ፣ ውሕስነት መግቢ ስድራ ቤታት ክመዛበል፣ ጥዕና ወዲ ሰብ ድማ ክጎድል ይረአ ከም ዘሎ ብምብራህ፣ ህላወ ኣግራብ ንኹሉ እዚ ናይ ምቕንጣጥ ተኽእሎኡ ልዑል ከም ዝኾነ ኣገንዚቡ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ25 ሓምለ ኣብ ኣስመራ ኣብ ዘቃንዖ ኣኼባ ገስጋስ ንጥፈታት ስርሑ ኣብ ቀዳማይ መንፈቕ 2025 ገምጊሙ። ኣቦ ወንበር ማሕበር ኣቶ ፍሳሃየ ተስፋሚካኤል ኣብ ዘስምዖ ቃል፣ ኣባላት ማሕበር ግቡእ ኣልያን ክንክንን ንኽረኽቡ ሓያል ጻዕሪ ከም ዝካየድ ጠቒሱ፣ ንዘሎ ሕጽረታትን ብድሆታትን ፍታሕ ንምንዳይ ምስ ናይ ስራሕ መሻርኽቲ ተዋሂድካ ብዝለዓለ ከም ዝስራሕ ገሊጹ። ሓላፊ ክፍሊ ምምሕዳርን ፋይናንስን ኣቶ ኣብርሃም ክፍለጼና ኣብ ዘቕረቦ ጸብጻብ፣ ትግባሪኡ ኣብ መስርሕ ዘሎ መደባትን ፕሮጀክታትን ብመንጽር ዝነበረ ውጥን ዝምልከት ሰፊሕ መብርሂ ሂቡ። ኣብ ዝቐረበ ጸብጻብ፣ ኣባላት ርእሶም ንኽኽእሉን ቁጠብኦም ንኸመሓይሹን ዝተራሕወ ናይ ልቓሕ ዕድልን ጽልውኡን፣ ኩነታት ጥዕና ኣባላትን ዝግበር ምክትታልን፣ ከምኡውን ሞያዊ ምኽርን ምዕዳል መራኹስን ዝምልከት መግለጺ ቀሪቡ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ መወዳእታ ንምውዳብ ኣባላት ኣብ ውሽጥን ወጻእን፣ ምጥያስ ስንኩላን፣ ስልጠና ጽጉማት ደቂ ኣንስትዮ ኣባላት ማሕበር፣ ከምኡውን ምዕባይ ኣታዊታት ማሕበርን ካልእን ዘጠቓልል ናይ መጻኢ መደባት ሓንጺጹ። ሃገራዊ ማሕበር ደቂ ኣንስትዮ ኤርትራ ምስ ፈደረሽን ኩዕሶ መርበብ ዞባ ማእከል ብምትሕብባር ብ24 25 ሓምለ ኣብ ኣስመራ ን150 ስፖርታውያን ደቂ ኣንስትዮ ከምኡውን ኣሰልጠንትን ደያኑን ሰሚናር ወዲቡ። እቲ ብሞያውያን ደቂ ኣንስትዮ ዝተዋህበ ሰሚናር ኣብ ምብራኽ ንቕሓት ደቂ ኣንስትዮ፣ ብቕዓት ብመንጽር ህልው መድረኽ፣ ተራን ምስልን ስፖርታውያን ደቂ ኣንስትዮ ኣብ ሕብረተሰብ፣ ዕቤት ስፖርታውያን ደቂ ኣንስትዮ ብኸመይ፣ ክብርታት ኤርትራዊት ጓል ኣንስተይቲ ኣብ ኣገዳስነት ርእሰ ምትእምማንን ከምኡውን ስፖርታዊ ስነ ምግባርን ተራ ትምህርቲ ኣብ ስፖርትን ኣብ ዝብሉ ኣርእስታት ዘተኮረ እዩ ነይሩ። ዋና ጸሓፊ ሃገራዊ ፈደረሽን ኩዕሶ መርበብ ኤርትራ ኣቶ ገብራይ ገደ ኣብ ዘስምዖ ቃል፣ ስፖርታውያን ደቂ ኣንስትዮ ነቲ ተፈጢሩ ዘሎ ዕድላትን ባይታን ብግቡእ ክጥቀማሉ ብምዝኽኻር፣ ሃገራዊ ፈደረሽን ኣብ መጻኢ ንዝተፈላለየ ስልጠናታትን ሰሚናራትን ክውድብ መደብ ከም ዘለዎ ገሊጹ። ንኣገዳስነትን እዋናውነትን ናይቲ ሰሚናር ዝጠቐሳ ተሳተፍቲ፣ ኣብ መጻኢ ብዝለዓለ ክድፍኣሉ ተላብየን። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዓቶ መዛዘሚ ቃል፣ ተሳተፍቲ ድሑር ኣተሓሳስባታት ብምቅላስ ንጥፈታተን ብግቡእ ከሰላስላ ብምዝኽኻር፣ ተዋፊረናሉ ኣብ ዘለዋ ዓውዲ ናይ ለውጢ ሃዋርያ ክኾና ኣተሓሳሲባ። ኣብ ንኡስ ዞባ ሞልቂ ብክረምታዊ ወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። ብደረጃ ንኡስ ዞባ ኣወሃሃዲ ናይቲ ወፍሪ መምህር ሓጎስ ተስፋይ፣ 150 ተምሃሮ ኣብ ምምድማድን ምዝላይን መሬት ሕርሻ፣ ከምኡውን ወፈራታት ምግራብን ምኹስኳስ ዝተተኽለ ኣግራብ ኣብ መቓብር ሓርበኛታትን ይነጥፍ ከም ዘለዉ ገሊጹ። ክኢላ ምግራብ መንእሰይ ገብራት ወልደማርያም ብወገኑ፣ ናይ ሎሚ ዓመት ወፍሪ ብቐንዱ ምስራሕ ከትርታትን ዛላታትን፣ ከምኡውን ምኹዓት ንፈልሲ ዝኸውን ጎዳጉድን ምግራብን ከም ዘጠቓልል ብምጥቃስ፣ ተምሃሮ ብትግሃት ይዓዩ ምህላዎም ኣብሪሁ። ተምሃሮ ብግዲኦም ኣብ ከባቢኦም ኣብ ዝካየድ ልምዓታዊ መደባት ምስታፎም ሕጉሳት ምዃኖም ብምጥቃስ፣ ክረምታዊ ወፍሪ ተምሃሮ ንልምዓት ተመክሮ ስራሕ ዝድልቡሉን ሕድሕዳዊ ፍቕሪ ዝኹስኮሰሉን ስለ ዝኾነ ብዝለዓለ ክድፍኣሉ ኣተሓሳሲቦም። ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ሩስያ ኣብ ባሕሪ ባልቲክን ኣርክቲክ ውቅያኖስን ሰፊሕ ልምምድ ሓይሊ ባሕሪ ተካይድ ከም ዘላ ሓቢራ። ኣብዚ ክሳዕ 27 ሓምለ ዝቕጽል ልምምድ ልዕሊ 15,000 ኣባላት ሓይሊ ባሕሪ፣ ልዕሊ 150 መራኽብን ኣስታት 120 ነፈርቲ ኲናትን ይሳተፉ ምህላዎም ሚኒስትሪ ምክልኻል ሩስያ ኣፍሊጡ። ዕላማ እዚ ልምምድ ዓቕሚ ሓይሊ ባሕሪ ሩስያ ክብ ብምባል ልኡላውነት ሃገሩ ንምውሓስ ምዃኑ እቲ ሚኒስትር ሓቢሩ። ሩስያ ግዳማዊ ተጻብኦታት ንምምካት፣ ብፍላይ ድሕሪ ምውላዕ ኲናት ዩክሬን፣ ወተሃደራዊ ዓቕማ ብዓይነትን መጠንን ክብ ከተብል ምጽናሓ ጸብጻባት ይጠቕሱ። ኣብ መንጎ ታይላንድን ካምቦድያን ዝተወልዐ ዶባዊ ምስሕሓብ ዝጠንቁ ግጭት ናብ ቅሉዕ ውግእ ከምርሕ ከም ዝኽእል ይቃላሕ ኣሎ። እዚ ዝተሓበረ ሎሚ 26 ሓምለ ንሳልሳይ ተኸታታሊ መዓልቱ ኣብ ዝቐጸለሉ እዩ። ብሰንኪ እቲ ምልውዋጥ መጥቃዕታት ካብ ክልቲኡ ወገን 30 ሰባት ከም ዝተቐትሉን ልዕሊ 130,000 ከም ዝተመዛበሉን ኣፍሊጦም። እዚ ሓድሽ ግጭት ክልቲአን ጎረባብቲ ሃገራት ኣቐዲመን ብዶባዊ ምስሕሓብ ካብ ዘካየድዎ ተመሳሳሊ ረጽሚ እቲ ዝሓየለ ምዃኑ እዮም ጸብጻባት ዝጠቕሱ። ኣሜሪካ፣ ህዝባዊት ሪፓብሊክ ቻይናን ኣውስትራልያን ዝርከበን ሃገራት እቲ ወጥሪ ብሰላማዊ መገዲ ክዓርፍ ጸዊዐን ኣለዋ። ኤውሮጳዊ ሕብረት 93 ቢልዮን ዩሮ ኣብ ልዕሊ ዝዋግኡ እታዊ ፍርያት ኣሜሪካ ወሰኽ ቀረጽ ክገብር ምዃኑ ሓቢሮም። እቲ ስጉምቲ መልሲ ግብሪ ናይቲ ኣሜሪካ ኣብ ልዕሊ ፍርያት ኤውሮጳዊ ሕብረት ናይ 30 ሚእታዊት ወሰኽ ቀረጽ ክትውስን ዘውፅኣቶ መደብ እዩ። ፕሬዚደንት ኣሜሪካ ዶናልድ ትራምፕ እቲ ውሳኔ ኣብ ፈለማ ዝመጽእ ወርሒ ነሓሰ ከም ዝትግበር ምግላጹ ዝፍለጥ ኮይኑ፣ ኤውሮጳዊ ሕብረት እውን እቲ ናይ መልሰ ግብሪ ስጉምቲ ካብ 7 ነሓሰ ክትግበር ምዃኑ ሓቢሩሎም። ነፈርትን ኤሌክትሮኒካዊ ኣቕሑ ንምስራሕ ዘገልግሉ ጥረ ነገራትን ከምኡውን እታዊ ፍርያት ሕርሻ ገለ ካብቲ ኤውሮጳዊ ሕብረት ወሰኽ ቀረጽ ክውስነሎም መዲቡ ዘሎ ፍርያት ኣሜሪካ ምዃኖም ተገሊጹ። ኣሜሪካ ኣብ ልዕሊ ፍርያት እታዊ ኣባላቱ ክትውስኖ መዲባ ዘላ ቀረጽ ኣብ ተግባር ከይውዕል ጽዑቕ ዲፕሎማስያዊ ዝርርብ የካይድ ከም ዘሎ ዝገልጽ ኤውሮጳዊ ሕብረት ኣብ ተግባር እንተውዒሉ ንኽልቲኡ ወገን ሃሳይ ምዃኑ ኣጠንቂቑ። እቲ ሕብረት ረብሓታቱ ንምሕላው ኣብ ልዕሊ ፍርያት ኣሜሪካ ኣድላይ ናይ መልሰ ግብሪ ስጉምታት ከም ዝወስድ ክሕብር ጸኒሑ እዩ። ሩስያ ኣብ ምርምርን መራኸቢታትን ዝዓለማ ሓንቲ ናይ ኢራን እትርከበን 20 ሳተላይታት ትማሊ 25 ሓምለ ከም ዝወንጨፈት ሓቢራ። እተን ሳተላይታት ኣብ መጽናዕቲ ኣከባቢ ብቐንዱ ኸኣ ኣብ ምምካት ክሊማዊ ምምዝባል ዘተኮረ መጽናዕቲ ከም ዘካየዳ እውን ማእከል ምርምር ጠፈር ሩስያ ገሊጹ። እተን ሳተላይታት ኣብ ዝመጽእ ቀረባ መዓልታት ንተልእኾአን ዝገልጽ ሓበሬታ ክሰዳ ትጽቢት ይግበር። እቲ ተልእኾ ኣብ ምዕባል ጠፈራዊ ጽላታ ኣገዳሲ ምዃኑ ዝጠቐሰት ኢራን ኣብቲ መዳይ ምስ ሩስያ ተካይዶ ምትሕብባር ከም እተስፍሖ ኣፍሊጣ። ሩስያ ጽላት ጠፈር ንምምዕባል እወታዊ ገስጋስ ካብ ዘመዝግባ ዘለዋ ሃገራት ምዃና ጸብጻባት የረድኡ። ዝኸበርኩም ተኸታተልትና ዜና ንምፍጻም ኣርእስታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ብሉጽ ውፅኢት ንዘመዝገቡ ተምሃሮ መተባብዒ ሽልማት ተዓዲሉ። ኣብ ዞባ ዓንሰባ ኣፍልጦ ተምሃሮ ኣብ ዕቃበ ተፈጥራዊ ጸጋታት ንምዕባይ ዝሕግዝ ኣስተምህሮ ተዋሂቡ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ገስጋስ ንጥፈታት ስርሑ ገምጊሙ። ሩስያ ኣብ ባሕሪ ባልቲክን ኣርክቲካዊ ውቅያኖስን ሰፊሕ ልምምድ ሓይሊ ባሕሪ ተካይዳ ኣላ። ኣብ መንጎ ታይላንድን ካምቦድያን ዝተወልዐ ዶባዊ ምስሕሓብ ዝጠንቁ ግጭት ናብ ቁሉዕ ውግእ ከየምርሕ ተሰጊኡ። ኤውሮጳዊ ሕብረት 93 ቢልዮን ዩሮ ኣብ ልዕሊ ዝዋግኡ እታዊ ፍርያት ኣሜሪካ ወሰኽ ቀረጽ ክገብር ምዃኑ ሓቢሩ። ዝኸበርኩም ተኸታተልትና ሓፈሻዊ ዜና ኣብ ዝተፈጺሙሎ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።